ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትፀበብ። ተረዲካ ኣሎ? ያ። የቐንየልና ግን ወዲ ጣባ፣ ንኣዱ ብሊና ብዕላማ ኢና ጸዊዕናያ፣ ብበትራ ክንሃርማ፣ ብኻርኣ ክንሓርዳ ዝበልካዮ፣ too late። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ናይ ሎማንቲ ሒዘልኩም ዝመጻኹ ቪዲዮታት ንዓኹም ምሳኹም ዝናነይና ደስ ዝብሉ ቪዲዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪ ቪዲዮና ክኾን እስኪ ብዛብ ዘላ ብጣዕሚ ዝገረመትኒ ቪዲዮ ኣላ። መርዑት እዮም። እስኪ ንሪኣ እዛ ቪዲዮ። ምስኪን። ወይ ሓወይ። ገጻ ክሪኣ ከምዚ እንበለ በቃ ካሊእ ነገር ክርኢ ኣብ ቀረባ እኒኦ። እንታይ ከይትበልዖ። ክስዕቦም ዲኹም ነይሩ። እሺ፣ ኣብዚ ከዓ እስኪ ክቡራት ተዓዘብቲ፣ ቻይና፣ ሕዚ ከዓ መፂኦምና እኒው። እስኪ እታ ቪድዮ ንረያ። ኣብ መርዓ ማለት እዩ፣ ወሲዶማ እኒው ሓንቲ ሓፍትና። ተኸፈተ፣ ምሸተ፣ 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 ምሸተ። ቻይና። ይሄ። ወይ ጉድ! ብቻ እስኪ ኣሕዋት፣ ቀስ ብቐስ ኣትዮም እኒው ቻይና፣ ናይጀርያ፣ ሱዳን። ኣይ ሱዳን እኳ ናትና እዮም ብልብል ንሓዞም ሲልና። ሱዳን ኮይኖምስ ደቡብ ሱዳን እዮም ዝበሃሉ፣ እዞም ጸለምቲ እኒው። እዞም ኒግሮ ዝመስሉ ማለት እዩ። ብቻ ቀስ ብቐስ ይኣትዩ ኣለዉ። ንጠንቀቕ። እሺ፣ ናጽል። ዮ ወደደይ፣ ሰላም ድዩ? ኣዴኻ ድለ ወደደይ ማዕረ። ወዲ ሃይለ፣ እንታይ ኢኻ ኾንካ? ወዲ ሃይለ ኣይኮነን፣ ኣዴኻ ድለ። ኣደይ ደኣ ኣላ እንድያ ኣብዛ ዓዲ። ኣዴኻ ኣላ መዓዲ፣ ምስ ኣዴኻ ንበር። ነይ፣ ኣብዛ ዓዲ እያ ዘላ፣ ኣብ ሆላንድ። እወ፣ እሞ ምስኣ ንበር ብለካ ኣለኹ። ሓሪቕካ ዲኻ ብዝኾነ ነገር? ያ ወደደይ ትብለ፣ ትራተይ ዝብለካ ቃላት ስማዕ፣ ወደደይ ትብለ። ቃላትካ እኮ እየ ክረዳእካ ደልየ፣ ማዕረ ክንደይ ንሰባት ይጎድኡን ኣይጎድኡን። ቃላት ከተረዳእኒ ትኽእል። ቃላተይ ናተይ ከረዳእካ ትፈልጦ ኢኻ ጽቡቅ ጌርካ። ኣብዚ መጺኻ ለባ ለባ እንታይ ኮይኑ? ክጣወተለ ገለ መለ ኣይተርእየኒ። ለባ ለባ ንዓኻ ከማን ከረዳእካ ኣውዲቕካ እዩ፣ ጥሒንካ እዩ። ርእሲ ዝበሃል ይብልካ። እንታይ ኢኻ ትብል ዘለኻ? ንዓኻ ወደደይ ገለ መለ። ናይ ምንታይ ኢኻ ንዓይ ወደደይ? ነጊርናካ ኢና። መጀመርታ ማንም ምዒዶምኻ፣ ብታሕቲ ነጊሮምኻ፣ ዝበሉኻ ኣይሰማዕኻዮምን። ተረካ ደሊና ማንም ወዲ ተባዕታይ ዋጋ ከፊሉካ እዩ። ግን ኣይተረዳእካዮን። ኣይሰማዕካዮን። ከማኻ ዓይነት በቃ ኣድጊ ወዲ፣ ያ፣ ክተፍሎ፣ ኣድጊ፣ ኣድጊ። ይብለካ፣ ጥፋእ፣ ጥፋእ ኢና ዓል ኣፉ። ወዲ ሻምጣ። ኣይ፣ ዕንዱ፣ በቃ ኩሉ ግዜ ሰኺሩ፣ ኩሉ ግዜ፣ በቃ። ካብዚ ይምሓረና፣ ይነብል። ኪድ ስራቕ። ሳላ ሓወይ፣ የቐንየለይ ናብዚ ገዛኻ ዘእተኻኒ። ሕጂ ኣነ ኣብ ስደት ኮይነ ብጣዕሚ ሓሲምኒ፣ ተናባዪ ናይ ጎደና ኮይነ 8 ዓመተይ ኮይኑ። ሕጂ፣ ሻላ ሓወይ፣ እንታይ ትሕግዘኒ? ኣበይ ኢኻ ዘለኻ ሕጂ? ኣንዳ ኣብዚ ፍራንክፈርት ኣብ ጎደና እናደቆስኩ 8 ዓመተይ ኮይኑ ኣብ ጎደና ካብ ዝድቅስ። ኪድ ስራቕ፣ ኪድ ስራቕ። ኣይ መንግስትና። ኪድ ስረቕ። ኣይ ሸላ፣ በቃ እሱ እዩ እዛ ስርቂ እዩ ዝፈልጣ ሸላ። ማለት፣ ሰሪቑ ምናምን ምናምን ዝኾነ ዝኾነ ነገር ተመቻችዩሉ እዩ። በቃ እሳ እዩ ዝፈልጣ፣ እንታይ እሞ፣ እንታይ እሞ ይኩሎ፣ ምስኪን። ኣሰፊሓ ቤት፣ by the way። እም? ኣብዛ ሓደሽቲ፣ እንታይ እዮም ዝበሃሉ? ሓደሽቲ ተፋቐርቲ ናይዚ ቲክቶክ እዮም። እሺ፣ ንረኦም እስኪ። ኣሰፊሓ ቤት፣ by the way። እም? ኣብዛ ሓዊጣ፣ ኣብዛ ሓዊጣ፣ ኣብዛ ሓዊጣ። ሓሚምክኒ ኢኻ ዘለኺ። እም? እወ። ሕማም ዝሰጋገር ተዝኾንስ መሰጋገርክለይ። ባዕለይ ምሓመምኩልኪ ነይረ። ኖ፣ ኖ፣ ንስኻ ትሓምም ኣይደልን። ጸገም ኣሎ። ኣይደልን። ክልቴና ንሕመሎ ሽዑ። መን ከለዓለና ክልቴና ተሓሚምና ረ? ፍቕሪ እንታይ ድዩ ትርጉሙ? ብሓደ ኢኻ ተሓሚምካ ኢኻ ትሪት ትገባበር እምበር፣ ክልቴኻ ዝኾንካስ ክልቴኻ ኢኻ ትድቅስ። ዝመሓላለፍ ነይሩ ተዝኾንሲ መመሓላለፍክለይ እሞ ኣነ ከዓ መሓገዝኩ ኢለኪ። ትሓመኒ እሞ ዘይደላ ንስኻ። ክልቴኻ ይሓመም። ቀኒና እኮ ኣሕዋት። ኣብዚ ኸዓ እስኪ ሽማግለ መርዓ እንተደሊኹም ያፊ ኣለኩም። ዘካ ተኸይደ ስድራኣሲ እንታይ ክትብሎም ኢኻ እስኪ ንገረና ሕጂ። ዋዕ፣ ብዓጀባ። እስኪ እንታይ እሞ እስኪ ሃባ ነዳዲ። ክቡራት ስድራ ብሓቂ ዓጽምኹም ይስፋሕ። ክቡራት ናይ ክቡራት ስድራ ጓልኩም እዚኣ ብሌን ጓልኩም ደሊና መጺና እሞ ቅድሚ ናብቲ ሕቶና ክንኣቱ ብትሕትና ንሓተኩም። ሙዚቃ። ኣክሽን ኢኻ ትገብር። ብትሕትና ንሓተኩም። ኦይ፣ ኣይፍቀድን፣ ኣይፍቀድን፣ ኣይፍቀድን ብሎ። ኣይ፣ ይፍቀድ እዩ። ኣይ፣ ቅንዕ በሉ። እሺ። እሺ በል። ኦኬ። ኢድካ ኣብ ጀባ ትገብሮ ሕጂ። ኣብዚ ትገብሮ ኢለኻ። እሞ ክቡራት ስድራ፣ እዚኣ ጓልኩም፣ እዚኣ ብሌን ጓልኩም ምስ ወድና ነዊሕ ጌራ ብፍቕሪ። ሕጅስ እቲ ኩሉ ሰብ ዝገብሮ ሓዳር ገይሮም ወሊዶም ዘሚቶም ክንሪኦም፣ ሕጅስ ጎልጎል ክትኾኑና መሳፍሒ፣ እቲ ወድና ዝኾነ ተኾይኑ፣ ዝረብሕ ነገር የብሉን፣ ስራሕ ሞያ የብሉን። ግን ወዲ ሹቕ እንድዳ ኮይኑ። ሓንቲ ሰታሪ ሰበይቲ ተላትካ፣ ሓንቲ ብልጽቲ ሰበይቲ ተላትካ፣ ኩሉ ነገር ተካውና እሞ ነዚ ናትና ርኢኹም ጉድለትና ተቐበሉና ስድራይ ኢኹም። ከምዚኣ ተልካ ማ ተፋርሳ። በቃ ኣብዚ ኣለኩም፣ ሽማግለ ተደሊኹም፣ ፊት ኣለኩም። ወይ ጉድ። እሺ፣ ንቐጽል እስኪ ናብዚ ቀጻሊ ዘሎ ቪድዮና ኮረታ ዘቲ። እቲ ቀደም ኔርኪ ጠስሚ፣ ግልብጥ ኢልኪ ሕጂ ስሚ። ሰብኣይ ግዜ ሓግዝኒ፣ ሓግዝኒ። ተዘየለ መሓርኒ። ክትመጨወት ወይናየ፣ ክትስልበጥት ወይናየ። ዝሓወና ፈትይዋ እኒኦ። ኣነ ተደጋጋሚ ኣብዛ ቲክቶክ ይርኢ ኣለኹ። ፈትይዋ እኒኦ። በቃ ምስኣ ቪድዮ ምስራሕ ኣብዚሑ እኒኦ። እዞም ሓበሻ ኣብ ኮመንት ሓዛ ስራሕ ምኻድ ብጣዕሚ እዩ ወደ ደስ ዝብለካ፣ ምስኣ ትራኸብ ምናምን እዮም ዝብልዎ። ብጣዕሚ ፈትይዋ እኒኦ ከም ትሪኣ ዘለኹ። ወይ ጉድ። ዋ፣ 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 ዓንዲ ሮቦት የገዛየ። የቕንዓኻ። እሺ። ወይ ጉድ፣ ናውፅ እስኪ። ሰላም በልያ። ሜሪ ትበሃል መሓዛ ቤስት ፍሬንድ እያ። ሰላም በልያ፣ ሰላም በልያ ሜሪ። ሰላም ጽብቕቲ። ቤስት ፍሬንድ። ሚካይ ግን ገዛኻ ጽቡቕ? ኦ፣ ጽቡቕ ዶ? ቡን፣ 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 ቡን ብቕልጡፍ ሕጂ ቡን፣ ቡን። ቡን? ቡን ዳ ዘየለ? ቡን የለን፣ ሽኮርካ የለን። ኪድ ባዕልኻ ምጽእ። እውይ፣ ጽቡቕቲ ገለ ግበሪ። ሙሉእ መዓልቲ ቡን ከይሰተኺ ውዒለ ኣነ። እዋ። ጠዋዕ ይብል ሚኪ ሽኮር። ኣቤት ትውደድ፣ ልክዕ ኣምጺኻ ከምዛ ናተይ። ደሓን፣ ደሓን፣ ጸገም የብሉን ተምጻልና። ንዒ ክበኪ ሰልዲ እሞ ኺድ። ዋ፣ ሚኪ ግደፈኒ በጃኻ ኢለካ። ገዛ ዝለዓል ኣለኒ። ተደሊኻ ባዕልኻ ኺድካ ምጽእ። ውይ፣ ጽብቕቲ ሰብኣይ ክኸብር ኣለዎ። ደሓር ከኣ እሱ ክለኣኽ የብሉን። ኣነ ንሱን ክንዕልል ናፊቐዮ ኣለኹ። ወይ ጸጋል። ንዓይ ዶ ዘይፈለጥክኒ? ሃባ፣ ሃበኒ ገንዘብ ባዕለይ ከምጽእ። እሺ፣ ኖ፣ ኖ፣ ክንደይ? ሚካይ፣ ንስኻ ክትኸስረኒ ደሊ ኣነ ክህባ እየ። ክንደይ እሞ ጽብቕቲ? ውይ፣ ሓልዮት። እሺ። እዚ ኩሉ ክበኪ ከለኹ ግን ኩሉ ዘማልአ ክኾን ኣለዎ። ብሽኮቲ፣ ኩሉ ፍሩታታት ገለ ዘለዎ። ዕጣን ከለኪ ድዩ? የብልናን መዓረይ። ኣነ እኮ ሰራሕተኛ ኣይኮንኩን። ኣታ ሚኪ፣ ንዓ እስኪ። ንዓ ደልየካ ኣለኹ። ቀስ በሊ፣ ጋሻ እያ። ኣታ ንዓ ቀልጥፍ። ጋሻ ኣይትረብሽ። ሓራ፣ መጻኹ፣ መጻኹ። ኣቲ፣ እንታይ ክትክእሊ ኢኺ ዳ? ዋ፣ ሶባል ጥራይ ሓሪቓ እያ ዘላ፣ ጥዑይ ገይራ። ማራ ሕራ ቢልኪ፣ ኣቲ ከምዚ ደኣ እሞ። ኪዳ ጥራይ ኪዳ ሕጂ። ኣብ ሓዳር መፋታሕ ነይርኪ ስኺ። ግን መጻ፣ መጻ፣ ኪዳ፣ ኪዳ። ጸንሐኒ፣ ቡን ኣይኮነን ካልእ። ኣትሰምዓክ ኣለኹ። እንታይ ቤት እያ እዛ ጓል? ቤስተይ። እንታይ ቤስተይ? ቤስት ፍሬንደይ። ብዝሓለፈ ሳይ ኣምፅኣትሉ፣ ቤስት ፍሬንድ ኢላ ዝኾነ ወዲ ኣምፅኣትሉ ነይራ፣ እሱ ከማ ናይ ኣደልዩ ማለት እዩ ሕዚ። ሚኪ፣ ንስኻ እኮ በዓል ሓዳር ኢኻ። እንታይ ማለት እዩ ቤስተይ? ምሽ፣ ሕጂ ዶ ተረዲእኪ? ያ። ኣቑባት ዓዲ ሃገር ትመልእዮም ከለኺ ገዛ። እንታይ ደለኪ ኣነ? ንስኺሲ ቤቢ ካም ዳውን፣ መሓዛይ ካም ዳውን፣ ሰብኣየይ ዳውን ዳውን፣ ዳውን ዳውን ትብለኒ። ከምቲ ናትኪ ተላሚደ። ግደፈኒ፣ እንዳ በጃኻ ኢለካ። ኣይትድረፈኒ፣ ግደፈኒ። ኣነ ቁም ነገር እየ ዝዛረበካ ዘለኹ። እሞ ክንደይ ክትፈኩስ እያ? በስመ ኣብ ወወልድ ወመንፈስ ቅዱስ። ኣብ ገዛእ ገዛይ መጺኣስ ንዓይ ትልእኸኒ? ሚኪ ንዓይ እኮ ኢልካትኒ፣ ንዓይ ኢልካትኒ። ትልእኸክዎ ሓልየት ከመሪእኺ ዶ? ያ። ኣቲ፣ ውይ፣ መሓዛ ሽኮር፣ ከምዚ ግበረሉ፣ ከምዚ ግበረሉ፣ ኣይለኣኽኒ ሰብኣይ ገለ። ኣቲ ከምዚ ዓይነት ትእዛዝ ኣብ ይርከብ። ውይ፣ መሓዛ ሽኮር። ወይ ጉድ። እሺ፣ ተኣምር እዩ ትምሳጥ። ንቐጽል እስኪ። ወዲ ሓጂ ስዋ ምስ ጨረበ እዩ። ወዲ ሓጂ። መስተ ሕማቕ ነድብኻ የውፀልኻ። ወዲ ሓጂ። እሺ፣ እሺ፣ እስኪ ሓወት ናይ ወዲ ሓጂ ቪድዮ ከምቲ ዝረአኹሞ እዩ ዝመስል። ሓሳብ እንተሃልዩኩም እስኪ ሓሳብኩም ኮመንት እናገለጽኩም ናጽር እስኪ። ብእውነት ብለኩም ኣለኹ፣ ብጀካ ፀሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንዲያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ ኣዲስ ኣበባ ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣክሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ያ፣ እስኪ ሓት ናይ ሎግቢባ ቪድዮ ከም ዝረአኹሞ እዩ ዝመስል። እስኪ ኣብዚ ከዓ ኣዱ ንኤርትራ እተዊ ዝበልዋ ንምእሳር እዩ ነይሩ ህግደፍ ጨካናት። የቐንየልና ግን ወዲ ጣባ ንኣዱ ብሊና ብዕላማ ኢና ፀዊዕናያ፣ ብበትራ ክንሃርማ ብኻርኣ ክንሓርዛ ዝበልካዮ ቱ ሌት። ወዲ ጣባ ሃገራዊ ጅግና ክብለካ ተኾይነ በትሪ ጌርካ ከምዚኣ ጌርካ ሕቖኻ እንዳሓኸኽካ ደርሁ 200 ደርሁ ፍሪኻ እንቋቑሖ ክትሸይጥ ክርእየካ ኣለና። ኣብ ኤርትራ እቶ መሬት ክንበካ ኢና፣ ጸገም የለን። ወዲ ጣባ ሽም ኣቦኻ ላሊ ኤርትራ እቶ መሬት ክንበካ ኢና። ደርሁ ፍሪኻ ደርሁ ኣራቢሕካ እንቋቑሖ ሽጥ። ኣሪካ ኢኻ ቆሪብካ ደርሆ ሽጥ። ጅግና ንህዝቢ ኤርትራ እንቋቑሖ ሸጠሉ ኣሎ፣ ንህዝቢ ጠቒሙ ሃገራዊ ክንብለካ። 200 ደርሆ ክንገዝኣልካ ኪድ ደርሆ ራብሕ ኮፍ ላፍቲ ዓዲ ቁረብ። እንታይ ኣምሲልኩም? እንታይ ኣምሲልኩም? ዶላር ናይ ዩቲዩብ ለሚድኩም። እንታይ ኣምሲልኩም? እንታይ ኣምሲልኩም? ማይ ፍሪጅ ለሚድኩም፣ ጁስ ጽሟቕ ለሚድኩም፣ ኣቮካዶ፣ ሃምበርገር ለሚድኩም። እንታይ ክትገብሩ ትከዱ? እንታይ ክትገብሩ ክትከዱ? በዓል ዮርዳኖስ እንታይ ክትገብራ ክትከዳ? ኡስት ናይ ሽወደን ለሚድክን። ተንክፋኒ ሕጂ። ተንክፋኒ ከሰራስረክን እየ ጽቡቕ ገይረ። ኣዱ ብሊና ኣነ የመርዝ ብልቃጥ፣ ናይ መርዚ ጥርሙዝ እየ ኣነ። እስኪ ኣሕዋት ናይ ኣዱ ብሌና ቪድዮ ከምቲ ዝሪአኹም ወይ ዝመስል ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም። እስኪ እዚ ከዓ ኣዱ መልሲ ሂባ፣ ኣታዊ ውሽጢ ሃገር ኮይና፣ እንታይ ማለት እዩ? ኣዱ ብሌና ኣትያ ኣላ ምሽ? ዋጋ ክትረክብ እያ። ግልጽ ገይረ ይነግረካ። ኣዱ ብሌና ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትጸበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መጺና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌና። 24 hours later. ኣድግሲ፣ እዚ ሚካ ኣድግሲ ስቕ ኢሉ እንታይ፣ እዚ ናይ ዋላ ሓንቲ ስነ ምግባር ዘይብሉ ሓደ ኣድጊ ብዛዕባኡ እዩ ተፃሓፉ ብዚ። እዚ ስቕ ኢሉ በቃ ሞዴስ ናይ ደቂ ኣንስትዮ ናይቲኣ ደጊፉ ክዛረብ፣ ናይቲኣ ደጊፉ ክዛረብ። ኣይ ውለድ በልዎ፣ ውለድ። ነዚ ኣድግሲ ስነ ልቦና ናይ ህዝቢ ኤርትራ ዘይብሉ፣ ባይ ዘ ወይ ኣብ ኤርትራ ኣይተወልደን። ረሳሕ ኔበልዎ እንደ ነዚ ኣድግዚ። እስኪ ኣሕዋት እቲ ቪድዮ ናይ ኣዱ ብሌና ቪድዮ ከምቲ ዝሪአኹም ወይ ዝመስል ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።